ደሓን ዶ፣ ደሓን ዶ፣ ከመይ? ደሓን ዶ ቀኒኻ? ደሓን ዶ ኣማን? ኣምላኽ ይመስገን። ከመይ? ከመይ ቀኒኻ? ሰላም? ደሓን ዶ? ኣምላኽ ይመስገን። ንዓስከ ሓንሳብ ጽላል እሺ። ኮነ ዘረባ ኣለና ንዓስከ። ዘረባ ደሓን? ደሓን፣ ደሓን። ደሓን ዶ? ከመይ? ኣምላኽ ይመስገን ደሓን። እዚ ዳዊት ረኺቡኒ ጸኒሑ። ኦ፣ ዳዊቶም መን? ዳዊት ሰብኣይ ፌቨን። ኦ፣ ኦኬ፣ እወ፣ እወ፣ ዳዊቶም። እወ። ኣብቲ ሓዳሮም ጸገም ኣጋጢሞም ኣሎ በጃ ኢለካ። ቁሩብ ተሰሓሒብና ኢሉሲ። እወ። ኣብ ክልተ ወርሖም? ክልተ ወርሖም። መዓዝ ኢና መርዓ ዝኸድና? ተወርሒ ሓቅኻ እንዲኻ። ኣብ ክልተ ወርሖም እናተ ኮይኖም ኣታ? ኣይፈሊጥ። ኣሸጊራቶ ትኾን ኣንታ። ኣንታ ደቂ ኣንስትዮ ካልኣየን። ኣሸጊራቶ ትኾን፣ ኣምጽእ ሃባ፣ ገንዘብ ሃባ። ብሓቂ? እንታይ ደኣ፣ እንታይ ደኣ ክብላ እየን? ኣታ ስኢና እያ ንዓኣተን ንብለን ንኸውን ከ፣ ንሕና ከ ነብስና ጽቡቅ ጌርና ንፈልጣ ዲና? ኖ፣ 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 ኖ። እዚ ተማኻን የለን። ደቂ እሺ። ሓንቲ ደርፊ ላ ተዘክረኒ፣ ናይ ቀደም ደርፊ። ኣምሓርኛ እያ፣ ትኽእል ዲኻ? ከመይ ኢኻ ኣምሓርኛ? ቁሩብ ፍትነ። አንቺም አባወራ፣ እኔም አባወራ፣ ቤቱ ግራ ገባው በማን እንደሚጠራ። እንታይ ማለት እዩ ኣባወራ ወደይ? ከምዚ ገዛ ናይ ሰብኣይ ክሳ ክትኮን ደልያ። እሱ ሰብኣይ ክኸውን፣ እሳ ሰብኣይ ክኸውን፣ እታ ገዛ ፋሕ ትብል። ኦኬ። ኣሸጊራቶ ኣላ እምበሪ። ክትፈልጦ እንዲኻ፣ እዚ ናይ ወታደራዊ ንመሃሮ ነበርና። ቀዲሙ ዝተኮሰ፣ ቀዲሙ ዕወት፣ ቀዲሙ ዝመልአ ሰብ፣ ቀዲሙ ዝተዛረበ ሰብ ሓንሳ ሓንሳ ናይ ምጽላው ተኽእሎኡ ኣዝዩ ዓብዪ እሞ፣ ምናልባት ብጥንቃቐ ተደሊ እያ። ናይ ብሓቂ ድዩ ንሱ ጸገም? ሰን መጺና ኣብዚ ቀልጢፈ ንቕየራና ኣለዋ። ኖ፣ ኖ፣ ንሳተን ድየን ሰልጢና ዝብላ ዘለዋ? ንሕና ዲና ምስልጣን ኣቢና ዘለና? ሓንሳ ሓንሳ ኣነ ብዙሕ ግዜ ርእየ እንድየ። ኣብኡታት ጸገም የጋጥም እዩ። ኣለካ ምሽ? ብዙሕ ግዜ ዝርኢ። መብዛሕትኡ ግዜ ክሪኦ ከለኹ ንሳተን ኣይተኻእላን። ኣዴታትና እሺ እንዳበላ እንዳተኣዘዛን ኢና ኣዕቢናና። ጠቅም ዘይጠቅምን ክመልክዎን ክረግጽዎን ከለዉ ሲ ሕጉሳት እውን እኳ ኣይነበርናን ኣማኑ። ኣለካ ምሽ? ነገር ወለዲ ኮይንና እዩ እምበር። ደሓን ብዝኾነ ግዜ ንፍለ እሞ ጸገም የለን። ዋላ ሓንቲ ነዛርቦም። ነዛርቦም፣ ጸገም የለን። እንታይ ጸገም ንሪኦ። ያ፣ እዛ ዘለካያ ሕጂ ነጥቢ ኣምጺኻ። ኮፍ ኣቢልካ ንክልቲኦም ሲ እንታይ ጸገምኩም፣ እንታይ እዩ ገለ ኢልካ ምዝራብ ገለ፣ ንዓ ኣዛሪብካያ ነርካ? ኣይዛረብኳን፣ ንዓሲ ኣይረኸብኳን። ኣይዛረብካያን፣ ደሓን። ኣብኡ ከለኻ በቲ ካብ ኣዘራርቡ ግን ኣነ ፈሊጠዮም ኣለኹ። ብዝኾነ ከም ዘልካዮ፣ ዳሕራይ ንራኸብ እሞ፣ ፍታሕ ንገብሮ ንኽእል ኢና። ንሰምዖም። ሕራይ፣ ሕራይ፣ ኦኬ፣ ሕራይ እሞ። ብሩኽ መዓልቲ። ብሩኽ መዓልቲ። ኣረኻን እንዲኻ፣ ኣይከ ቅድሚኻ እንዲኻ ይጸኒሐ። እዋ፣ ፍጹም ኣይረኣኹኻን። ቅድሚኻ ነይረ፣ እዋ። ሓቂ ሓይሽ ከኣ ሓስብ ጸኒሐ። እንታይ ትሓስብ ኣታ? ኣነ ከም ዝመጽእ ገዛስ ፈሊጣ ዶ ትኸውን? ከምኡ ሓስብ ጸኒሐ። ነጊርዋ ግዲ ኾ፣ ሱቕ ዶ ብል ኢልካ? ዋ፣ እምበር ኣይፈለጥካን ንስኻ? ፈለጥኩን። ንሱ ኸ? ኣነ ከም ዝመጽእ ፈልጥ ዶ ኸውን? ኣታ ትሓተኒ ዘለኻ። በይነይ ከም ዘይመጽእ መቸም ፈልጥ እዩ። እምበርከ? በይነይ ጠልጠል እናበልኩስ ኣይመጽእን እየ። ኣነ ከም ዝመጽእ ኣይነገርካያን ፈጺምካ ሜንሽን ኣይገበርካሉን? ነገርኩዎ። እንታይ እሞ ምንጋር ዘድልዩ እንታይ ነዚ ደኣ እሞ? ዋ፣ ማለትሲ ስቕ ኢልካ እዚ ናይ ክስታይ ነገር እንድዩ። ናይ ሓዳር ነገር ኩሉ ግዜ ኣቐዲምካስ እሳ ትፈልጥ ድያ፣ ንሱ ፈልጥ ድዩ፣ መን መን መጹ፣ እሳ ናታ ክስታይ ትደሊ ድያ፣ ገለስ? ኖ፣ እንታይ መጺና ኣለና ሕጂ? ወይ መጺና ኣለና ንኸይድ። ኣይትሕስወኒ እዚኣስ ኣይነገርኩዎን። ውይ፣ በል ምስ ዘውፅአ ኣውፅኣና እዩ ዝበሃል እምበረይ። ከይሰምዐ፣ ክልቲኦም ከይተሰማምዑ፣ መን መን ክመፁ ከም ዘለዎም ኣብቲ ገዛ ከይፈለጡሲ፣ ሃንደበት ጠብሎቕ ክንብልስ ቁሩብ ቅኑዕ ኮይኑ ተሰማዓኒ። ኣይተካብዶ እንታይ እምበር ከብለካ ካብ ቀደሙሲ ኣነ ርዳእኒ ነይሩ እዩ። እንድዒ ከመይ ከም ብሓንሳእ ከም ደይ ሳነዩሲ ይርዳእኒ ነይሩ እዩ። እሳ ትሕይሎ እያ፣ ሕይል ኢላ እያ። ሓዘለይ እምበሪ። ንስኻ ዝያዳ ትቐርቦም፣ ንስኻ ትፈልጦም ትኾን እምበር፣ ኣነ እኮ ሪኣ እንዴ፣ ኣፍልጦ የብለይን፣ ምንጥል፣ ግን ምንጥል እያ ተብሎ። እታ ዘላ በላ በኣ ኣበን ጸንሕ፣ ንዓናይ። እንታይ ድያ ሕራይ፣ ንዓናይ። በዚያ ደ፣ በዚያ። ሕራይ፣ ንዓናይ። ዋ፣ ኣማን፣ ዘለይ፣ ከመይ? ኣሎ። ደሓን ዶ? ደሓን ዶ? እግዚኣብሔር ይመስገን። ኣየ። ከመይ ኣለኹም? ኩሉ ካብ ስራ እንታይ ጋሻ ዝፈራሕኩም ይመስል ዘለኹም? ዋ፣ መርሓባ ዶ? ማን? ደሓን ዶ? ደሓን ዲኻ? ከመይ ውዒልካ? ጽቡቅ፣ ከመይ ደሓን ዶ ውዒልካ? ደሓን ዶ? መስገን ኣምላኽ። ኮፍ እስኪ በሉ። ሕራይ፣ ሕራይ። ዘሌ። ደሓን ዲኻ ዳዊት? ከመይ ኢኻ? ደሓን ዶ? ኣለና። ከመይ ኣለኻ? ኣለኹ። ኣምላኽ ይመስገን። ንዓበ ዝኸፈል። እሺ፣ ቴንክ ዩ። ከመይ ከ? ኣለና። ከመይ ቀኒኹም? ጽቡቕ ኣለና፣ ደሓን ኢና። እሺ። ከመይ ኣለኹም? ኣምላኽ ይመስገን፣ ደሓን ኣለና። ደሓን ኣለና። ደሓን ዶ? ደሓን ኢና፣ እግዚኣብሔር ይመስገን። ከመይ ቀኒኹም? ተረኸብኩም ገዛ? ተረኸብኩም ጽቡቕ? እዋ፣ ኣለና። ንስኹም እምበር በየን ተረኺብኩም? ከመይ ኣለኹም? ኣምላኽ ይመስገን፣ ደሓን። ደሓን ዶ? ደሓን። እዋ፣ በየን ደኣ ተዛዊርኩም ሎሚ? ወላ በዚታት ጸኒሕና ሲ? ኦ፣ በዚ። ኣላግስ ኣቢልናኩም። እዋ፣ ጽቡቕ ጌርኩም እምበር፣ ኣይ ጽቡቕ። ሰንበት ጽቡቕ እምበር፣ ደዕለካ ክትርከብ ጽቡቕ እዩ። ያ፣ ከመይ ቀኒኹም? ኣምላኽ ይመስገን። ስድራኻ ደሓን ድዮም? ሰላም ኣሎ፣ ደሓን። ደሓን እዮም። ሊያ፣ ቆልዑት ከመይ ኣለዉ? ደሓን ጽቡቕ ኣሎ። እዋይ፣ ጽቡቕ፣ ጽቡቕ። ጽቡቕ። ቁርሲ በሉ ሕዙ። ሕራይ፣ ሕራይ። ሕዙ። ቀሪቡ ዘሎ። ያ። እንኳዕ መጻኹም እምበር። ቡን ካብ ከም ዝስተ እውን ክስታይ ኣብጽሎም። ቡን ሓይሽ እምበር። ቡን ዶ ክንገብር? ቡን ክንገብር። ዝባ ጽቡቕ ሓፊስ መስል ጓለይ። ገና ወዲ 20 ዓመት ትመስል ዘለኻ። ወላላ ኢልካ እዩ። ወላላ ኢልካ። ከምኡ እዩ። ዋ፣ እሞ ከምዚ ከምጽእ ኣለኹ። ሓዙ። ኧረ፣ ኣነ ደሓን። ያ። ኣብ ስራሕ ግን እቲ ነያምሽ? ኣነ ደሓን፣ እንታይ ኣለዎ? እንታይ ኣለዎ? ዘይሎም ዘይምጻኹም? እንታይ ስማዕ እስኪ። ጸሓይ እንዲኻ ኣለኻ ደገ ደሓን። እዚኣ ምስ ሃሩር ትኸይድ እያ እዚኣ። ገና እቲ ናይ መርዓኹም ዝበልዓናዮ ገና ድሓ ደሎ ገና ክንደይ ጌርኩም ኢኹም? ኣብ ስራሕ ዶ ኣቲናኪ? ኖ፣ ኖ፣ እንታይ ስራሕ ኣለዎ? ኣጋጣሚ ኣብዚ ዝጸንሐ እዩ ከማን። ቧዕ። ለከነ ዘለኹ። Thank you, thank you. እዚኣ ጥዒምኩም ኣይትፈልጡን ኢኹም። ቧዕ፣ ሽማ እኳ ንፈጣሪ ትመስል። እዚኣ ድሕሪ ጥዒምኩም ኩሉ ግዜ ክትመጹ። ቧዕ። ኣብዚ ኢና ነርና እንዳልና መጻእኩም ኢና ዘለና። እምበር ካንዴካ ጽቡቕ ዳይ ወደይ። ወይለይ። እዚኣ ጥዕና ከም ዘላታ። ብራም፣ thank you. ያ። ሕዙ፣ ሕዙ፣ ጥዑም እዩ። ኣቮካዶ ገለ ኣለዎ። ጽቡቕ እዩ፣ ንጥዕና ጽቡቕ። ጣዕሙ ጽቡቕ። በሉ እስከ፣ ከመይ ኣለኹም? ናብራ ከመይ ኣሎ? ደሓን፣ ደሓን። በሉ፣ እቲ ግዜ ኸኣ መስሎ እሞ፣ ናቲ ደምጻና ጉዳይ ክንኣቱ። እንታይ ጉዳይ ድምጺኩም? እዋ፣ ኣንተወይ ንግሆ ምስ ዳዊቶም ተራኺብና ነርና። ኣብ ሓዳርኩም ቁሩብ ጸገም ኣጋጥመኩም ከም ዘሎ ኣተንቢሁሉ ኣሎ። ዋ፣ ናይ ምንታይ ጸገም? ኣንተ እንታይ ኸልካዮ? ጽንሒ እንዶ፣ ኣንቲ ዛርብና እንዶ። ሰብኣይ ምዃኑ ትረስዒ። በቃ ሕራይ ኢልካ እንዳተኣዘዝካ እዩ እምበሪ ሓዳር ዝምራሕ። ቀቀዲምኪ ትዛረቢ፣ ቀቀዲምኪ ትዛረቢ ትኾንኩ ደኣ እንታይ እሞ ተኸስታይ? ወግ እንታይ ኢልካዮም ኢላ ትሓትት እኮ እያ ደላ። እንታይ ንሳ እውን ባዕላ እኮ፣ ፍሉጥ እንድዩ እቲ ጉዳይ። ደሎ እኮ እንታይ እቲ ጉዳይ? እቲ ጉዳይ ፍሉጥ እንድዩ። ወግን ሓንሳእ ኣብዚኣ ናይ ሕቶ ኣላትኒ። ፌበን፣ ንሕና ከም ንመጽእ ፈሊጥኪ ነርኪ ኣይፈለጥክን? ኧረ ኣነ ኣይፈለጥኩን። ኣይነገርኩዋን። ስለምንታይ? ደሓን እቲ ቁም ነገሩ ንሱ ኣይኮነን። እቲ ቁም ነገሩ እሺ። ሰብኣይ ገዛ ዝመርሖ። ንስኺ ድማ ዝሓብተይ ሕራይ እንዳበልክዮ፣ እንዳሰማዕክዮ እዩ። ከምዚ ጌርኪ ርእሲ ሰብኣይ ርእሲኡ ኣብ ውጣ እኮ ስብከት ኢኻ እኮ ኣብዚሕካ ዘለኻ እምበር፣ እንታይ እዩ ጸገም እኮ ክሳብ ሕጂ እኮ ኣይተባህለትን እዛ ሰብ እዚኣ። በሊ ሕራይ እስከ፣ ሕራይ። እወኒ፣ ንኣማን ዓንተ ወዛሪበዮ ነይረ፣ ምኽንያቱ እቲ ዘጋጠመ ማለት እቲ ዘጋጠመ ናይ እዚ ናይ ምጽፋዕ። ትማሊ ጸፊዕካ ንሲ ተመሊስካ ከዓ ነጊርካዮም ንስኻ? እንታይ ትብል ኣለኻ? እታ ጸፊዕኻያ? እዎ፣ ግን እንታይ ኣሎ መስለካ? ኖ፣ ኖ፣ ግን ኣይትበል፣ ዳዊቶም ኣብዚ። መጀመርያ ክትፈልጦ ዘለካ ሲ። እንተ ደኣ ጸፊዕኻያ ንስኻ ብሕጊ ከም ትሕተት ትፈልጥ ኣብዚ ዓዲ? እዎ፣ ትጻፋዕ ናብ ሕጊ ናብ ገለ ኖ፣ ኖ፣ ሕጊ ትበል። ዘሊ ናብ ሕጊ ገለ ኣይትሕጽ። እንታይ ምስ ነበረቱ ጸፊዕዋ? እቲ ዘረባ ትስማዕ ዝኾነ ይኹን ሰብኣይሲ ፊዚካል ሓያል ስለ ዝኾነ ናይ ግድን ክተሃረም ክጸፍዓን ኣለዎ። እንታይ ምስ ገበረቶ እዩ ጸፊዕዋ? ገለ ሕሪቓቶ ትኸውን፣ ገለ ጌራ ዘረባ ንጉዳይ ዝኾነ ይኹን፣ ዝኾነ ይኹን። ደጽፍዕ ጌራ ትኸውን ይብለካ ዘለኹ ኣነ። ሓንሳብ ኣወዳይ እቲ ዘረባ። እሞ ንስኻ ከምኡ ትገብር ኢኻ? ኣንታ ሓንሳብ ብዛዕባ መዓስ ኮይኑ ጉዳይ? ደሓን ሓርያ ዛረባ እስከ። ንሳ ትዛረብ። ብቐዳማይ ሲ ኣብ ሓደ ገዛ ተዓዲምና ንኸደልኩም። ሕጂ ንዕላል ዕላል የምጽኦ፣ እንዳዕለልና፣ እንዳዕለልና፣ ኣነ እኮ ምንጋሩ ካ ኢኻ ድገርመካ። እንዳዕለልና፣ ብዕላል ዕላል ሲ፣ እታ ሰበይቲ እንታይ ይብሉ እቶም ሰብኣይን ሰበይትን ሲ፣ እቲ ሰብኣይ ሲ ይሕርንኹ እዩ። ክድቅስ ከሎ ለይትስ ይሕርንኹ እዩ። ሕጂ እታ ሰበይቲ ከዓ ምሕርኗ ክትጸልያ፣ ደሓር እሞ ምስ ተሸገሩ ሲ እንታይ እንተገበርና ሓይሽ ገለ ኢላ፣ ለይቲ ሲ ይቕንጥዎ ኢላ፣ ድሕር ሓርኒኹ። ደሓር ክቕንጥዎ ከለኹ ይሰምዓኒ እሞ የዐርዮ፣ ምሕርና ክገድፎ ትብል። ሕጂ ንሕና ከዓ እንዳተመለስና ከለና ማኪና ገለ ናብ ገዛና እንዳመፃና ሲ ብዛዕባ እቲ ድበሉናስ ንዕልል። ዋ ኣንታ ንስኻስ ደኣ እንዳሓርነኽ ከዓ ተሸጊረ እንደ ዘለኹ ከምኣ ዶ ክንገብር እብሎ። ዋ ሕራይ ቆንጡና እንድሕር ኣነ ድሕርኑኽ ኣይመስሎን እዩ ድገርመካ፣ ድሕርኑኽ ድሱ ኣይመስሎን እዩ ናቱ ኣይርድኦን እዩ። ሕጂ እንድሕር ሓርኒኻ ደኣ ሕራይ ቆንጡኒ ኢልኒ። ትማሊ ለይቲ በቃ ብሕርኑኽ ትራክተር እዩ ትራክተር እዩ ጥዕም ጎረቤት እዩ ዝሰምዖ። በቃ ኣፅሚሙኒ ምድቃስ ስኢነ። ደሓር ኣነ ኣይሕርንኽን እየ ከምኡ። ትሕርንኹ እምበር ንዓይ እኮ ድቃስ ከሊእካኒ። ከምቲ ስኺ ትብልዮ ግን ኣነ እሞ ኣወዳእያ ኣሎ። ሕጂ ሲ እንዳሓርንኸ ንቐቢሉኒ ኣነ ምድቃስ ስኢነ ኣለኹ። ደሓር ተዕላል ዘኪረ እዋ ከማ ደኣ ደይገብር ኢለ ቁንጡ ወብሎ ኣለኹ ሲ ተሲኡ ሲ ክነግረካ ኣይክእልኒ። ኣላታን የብላን ገይሩ ድፀፍዓንስ ክነግረካ ኣይክእልኒ። ሕጂ ሲ ምንጋሩ ከዓ እምበር ይገርመካ። እዚ ሲ ኣነስ ክዛረበሉ እዋ፣ ከማን እንታይ ኣይደልን ምስለካ? ምዝራብ ኣድልዩካ እዩ። እዚ ሲ ዋላ ደኣ ንሰማማዓሉ እምበሪ እቲ ምቕንጣው ሲ ምቕንጣው ድዩ ዋላ ኣፅፋራ ድያ ተኺላ ሃለይ ዋላ እንታይ ከም ኣነ ሲ ሓንቲ ዝርድኣኒ ነገር ተልዩ ሲ እቲ ምቕንጣው ከም ዘይኮነ እዩ። ገለ ነገር እዩ ተሰሚዕኒ እቲ ምቕንጣው። ኣነ ዝፈልጦ ነገር ኣይነበረን። እቲ ዝወሰድክዎ ኣክሽን ሲ ዝፈልጦ ከም ኣብ ኮይና ተሰማሚዕና ኢልካ እኮ ኢኻ እወ፣ ነርካ። ግን ኣነ እሞ ዝፈልጦ ተመሊስካ ነገር ከዓ የብለይን። ክትሃርመኒ? ኣነ ግን ተመሊስካ ከዓ እሞ ንስኻ ንሰብ ክትነግር ሲ ቀንጡኒ ልብክ እምበር መሓንጭሩ እንደ ልብክ እዩ። ዋ፣ ኣብዚኣ ግን ዳዊት፣ ኣብዚኣ ሲ ናትካ ጌጋ ኮይና ኣይትስማዓን ኣላ። መጀመርያ እንተ ደኣ ሓርኒውካ ክትቅንጥወካ ሕራይ ኢልካ ኣብ ስምምዕ ኣቲኻ ተሰማሚዕኻ። እዋ፣ እሳ እንድያ ተስማምዓ። እሞ ብመሰረት እታ ስምምዕ ንሳ ድማ እታ ተሰማማዕኹምላ ጌራ። ኣንታ ብሩኽ ሓውና። ካብኡ ግን ንስኻ ግን ተወሳኺ ስጉምቲ ምውሳድካ ናትካ ጌጋ እዩ። እዚ ክትሓርንኻ ኣይርድኣካ፣ ክትፀፍዕ ኣይርድኣካ። እታ ዝተቆንጠኻያ ጥራይ ከምዚ ጌራ ብዙሕ ክስታይ ጌራ። እታ ትሕሞ ተዛረቦ እምበር እንታይ ዳት እያ ክትብለኻ? እታ ትሕሞ እያ እምበር ክተዛረቦ። እሞ ቀተለ ተበላሽ ክትቀትሎ ድያ? ኖ፣ ኖ። ተሰማሚዕኩም ትብልሲ? ዋ፣ ተሰማሚዑ እንድዩ። ኣብ ኣሰማሚዑ ዶ ይሰማምዕን? ተሰማሚዕዎ። በቃ እሞ ከምታ ተሰማሚዑ እሞ ኣብ ድቃስካ ከለኻ ሲ ኣይፍለጠካን እዩ። ሕጂ እሱ ሪኣክት ገይሩ ዘሎ እምበሪ ኮነ ኢሉ ተሲሉ ጸፊዑኪ። እዎ፣ ክሃርመኒ ኢሉ፣ ኮነ ኢሉ እምበሪ ኣላታ ነብላን ገይሩ ድጸፍዓኒ እኮ። ኣይፍለጠንን እዩ እንዳበለ ከሎ? ኖ፣ ኖ፣ ኮነ ኢሉ እዩ፣ እዋ፣ ኮነ ኢሉ እዩ ተሲኡ እንታይ ማለትኩም ይሆን? ግን ብዝኾነ ግን ኣነ ሓንቲ ኣብዚኣ ሓንቲ ሕቶ ዘላትኒ፣ ብጀካ እዛ ተምፅዋ ዘለኹም ነጥብሲ ካልእ ኣብ ሓዳርኩም ፀገም ኣለኩም ድዩ የብልኩምን? ኣነ ክፈልጥ ደልየ ኣለኹ። ብጣዕሚ ተሃንጥየ ኣለኹ ክፈልጥ። እዋ፣ ካልእ ዳ ዋላ ሓንቲ ፀገም የብልና። እዚኣ እታ ሽግርኩም፣ እዚኣ እታ ፀገምኩም? እዋ፣ ካልእ ዳ እንታይ እዚኣ ክልተ ወርሒ እያ፣ ኣብ ሕፅኖት እኮ ኢና ዘለና። ፅቡቅ ሕፅኖት ኢና ፀኒሕና። ዋላ ሓንቲ ካልእ፣ ዋላ ሓንቲ ዘይረዳድእ ነገር የብልና። እሞ እዚ ዳ ዲትለምድዮ ንስኺ፣ ሕርና ዳ ዲትለምድዮ? ከመይ ገይረ ክለምዶ? ንፅባሒቱ ተስኤ እኮ ስራሕ ክኣቱ እየ። ከይደቀስኩ እንዳሓደርኩ ሲ ከመይ ኢለ እየ ስራሕ ከዓ ክውዕል እንደገና ከዓ ተመሊሰ ከምኡ ክሓድር? ልመድ ኢልካ ዘረባ እንታይ ከመይ ገይረ ዘረባ? ክለምዶ? ሕርና እንታይ እንታይ መፍትሒ ኣለዎ ኢልካ ካልእ ከዓ ተምፅእ እምበረይ ልመድዮ ዝበሃል ነገር ቁኑዕ ኣይኮነን። ንሳ ወይ ኣቐዲምኪ እስኺ ደቅሲ። ቀዲምኪ ደቅሲ። ከመይ ገይረ ክድቅስ? እሱ እኮ ኣይትፈልጦን ዲኻ ዳዊት፣ ኣይትፈልጦን ዲኻ ባህሪኡ። እሱ እኮ እቱ ክብል ከሎ ድቃስ ክወስዶን እኮ ግዜ እኮ ይወስደሉን። ድገርመኩም ሲ ቅድሚ ምምርዓወይ ጀሚረ ሓቲተዮ እየ እዚኣ። ምክንያቱ ኣነ ክድቅስ ግዜ ይወስደለይ እዩ። ድሓር ብቁሩብ ነገር ድትስእ ገለ ከም ዝሕርንኽ ሰብኣይ ገይረ ከማን ዝፀልኦ ነገር የብለይ። ሕጂ ንዕኡ ሲ ሓቲተዮ እየ። ከይተመርዓና ከለና እየ ድብለኩም ዘለኹ ሲ ትሕርንኽ ዲኻ ኢለዮስ ኣይሕርንኽን ኢሉኒ። ሕጂ እንዳረኣኻ እኒሄለካ ደይኣምን ከዓኒ ትሕርንኽ ኢኻ ተበልኩ እሞ ንስኺ ቅድመኺ ሰበይቲ የብሉን። ከም ዝሕርንኽ ገይሩ ከመይ ገይሩ ይፈልጥ? ዝደቀሰ ደቂሱ እዩ። ዋ፣ እሞ ከይደቀስኩ ንዓይ ከዓ ፍትሒ ኣይኮነን። ከይደቀስኩ ኣማን ሓዳርኩ ከመይ ገይረ እየ ንፅባሕ? እሞ ሕራይ ድሓን ወይ ቀትሪ ትድቅሲ። ዋ፣ ኣማን እንታይ ሓዘን ኣሎ እምበር እዩ። ማለት ሲ ፍትሒ ኣይኮነን። ሰብ ከይደቀስካ ኣማን መዓልታዊ ጽቡቅ ተረዲኡ። ኖ፣ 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 ተረዲኡ ኣሎ። ኣነ ዘለ ኢኻ ዘይትሓስብ ጽቡቅ ሒዘካ ኣለኹ፣ ጽቡቅ ሒዘካ ኣለኹ። ዘለ እምበር ጽቡቅ ሒዘካ ኣለኹ። ቅድሚ ሓዳር ቅድሚ ምግባርኩም፣ ቅድሚ ምምርዓውኩም፣ ኣረጋጊ- ብዛዕባ ምሕርናኽ ኣረጋጊጻ። ድሓር ሓዳር ምስ ገበርኩም፣ እንተ ደኣ ሓርኒኸ ቆንጥኡኒ ኢልካያ። እዚ ኩሉ፣ እዚ ኩሉ ኢልካ ድሓር ተመሊስካ ነዚ ኩሉ ገዲፍካ ድማ ናብ ጽፍዒትን ናብ፣ ዘለ ተረዲእዎ ዘሎ። ጉልበት ስለ ዘለካሲ ነገራት ብጉልበት ክትፈትሖ ስለ ዘለኻ ናብ ከምኡ ኣቲኻ። እዚ ኣብ ጽቡቅ ገይረ ሒዘካ ኣለኹ ማለት እዩ። ሓዝካያን፣ ፈጺምካ ሓዝካያን። ኖ፣ ኖ፣ ዘለ ተረዲእዎ ዘሎ። ኮነ ኢሉ ይሃረመክን። ትማህ ክነግረካ። ዝፍሉ ሕጂ ንሓ ተዝቁጥወካ ነይረ፣ ሪኣክት ክትገብር ኢኻ ናይ ግድን። ኖ፣ ኖ፣ ሪኣክት ኣይኮነን። ንስኻ ረኣኻዮ፣ ከመይ ገይሩ ድዩ ሃሪሙኒ፣ ኣነ እንደ ረእዮ። መብዛሕትኡ ሰብኣይ ይሕርንኽ እዩ። መፅሓፍቲ ኣንቢብና ኢና፣ ክንዲ ሰብ ኣዛሪብና ኢና፣ ይሕርኖም፣ ልመድዮ። ድሕሪ ነዚ ቀሊል ነገር ኢኸ ከም ዓቢ ነገር ጌርክ ትዛረብሉ ዘለኺ? ወይ ናይ እዝኒ ድውተፍ ኣሎ፣ ወይ ኣብቲ ሓደ ሩም ከይድክ ደቅሲ። እዋ፣ ኣብዚ ደቅሲ ኣይተተዓባብዮ። ኣነ ዳ ከይደ ምደቀስኩ፣ ግን እሱ እዩ ከዓ ፀዊዕኩም፣ ኣነ ኣይኮንኩን ኣተዓባብዮ። ተመልስኩ ንዓይ ኣይተተዓባብዮ ትብለ? እወ፣ ንዓ እሱ እኮ ብዙሕ ኣይትቀጣ፣ ኣማን ኣብ ትጋገ ኣለኻ። ምናልባት መፍትሒ ኢልካ ተምፅኦ ዘለኻ፣ ምናልባት ገለገለ ቅቡል ክኸውን ይኽእል እዩ ኣብቲ መፍትሒ፣ ግን ከም ቀሊል ነገር ጌርካ ይፈልጦ። ኣነ ፅቡቅ ገይረ ፈልጦ እየ ስርሓ። 12፣ 14 ሰዓታት ሰሪሓ እንተ ደኣ ድቃስ ትስእን ኣላ፣ እቲ ቆጭቆጭ ዘብላ ዘሎ ሲ ቁሩብ ከዓ ክትርዳእ ኣላ ንዓኻ ኣለካ። መፍትሒ ነምፅእ ንዝብል ነገር ፅቡቕ ነጥቢ እዩ። ነቲ ምሕርና ቀሊል ነገር ጌርካ፣ ነቲ ምፅፋዕ ድማ ቀሊል ነገር ጌርካ ወሲድካ መፍትሒ ክኾን ኣይክእልን እዩ ናይ ሓዳር። ኣነ ኣብኡ ብዙሕ ኣይሰማዕን። መፍትሒ ክርከቦ ኣለዎ ዶ ነቲ ምሕርና? ፅቡቕ። ኣነ እውን ሰማዕ ኣብቲ መፍትሒ። ኣማኑኤል ኩሉ ዝበሎ ናይ ብሓቂ ፅቡቕ ከም ተረድኦ እዩ ክገልፆ ቲፎዞኻ ስለ ዝኾነ። ኖ፣ ኖ። ቲፎዞኻ ስለ እቲ ዝኾነ ዘምፅኦ እምበር መፍትሒ ሲ ፅቡቕ መፍትሒ እዩ። ኣነ ዋላ ኣብቲ ሓደ ምድቃስ እውን ዋላ ተዘይፈተኽዎ ሲ ናይ እዝኒ ኣሎ፣ ናይ ገለ ኣሎ፣ ተረዲእካ? ናይ ኣፍንጫ ተሎ ስለዚ ስኻ ድለ። ናይ ኣፍንጫ። ናይ ኣፍንጫ ተሎ ስኻ ንስኻ ድለ። ክትሕግዘኒ ኣሎ። ዘምፀእኹ ፋሕ ኣቢልካ እቲ ነገር እንታይ ኢኻ? ዘሌ ኣይተረድኦ እዚ። ናይ ኣፍንጫ ተሎ ስኻ ድለ። ኣይተረዳእካን ዘሌ። ተዝርዳእካ ነይሩ እዚ ንብሎ ዘለና ሲ ደቂስካ ዘይትሪኦ፣ ኩሉ ሰብኣይ ዘይተብሎ። ይሕርንኺ ትብል ሲ፣ መብዛሕትኡ ንስኻ ትሕርንኺ ኢኻ? ኣይፈልጥን እየ ሕጂ ኣነ። ሕቶ ንለይ ሕቶትዋ ተፈሊጠ። ኢላትካ ትፈልጥ? ኢላትንስ ኣይትፈልጥን እያ። ተራ እሞ። ስለ ትድቅስ፣ ንሳ ቀዲማትኒ ስለ ትድቅስ ኣይትፈልጥን ትኸውን። ብዝኾነ ደሓን መቸም ዘድሊ እኳ ኣይነበረን፣ ግን እንቋዕ መጻኹም ደሓን ንዕልል ከዓ ቡን ከዓ ክነምፅእ ምሽ ቡን ንስተ በቃ ሕጂ። ንሕና እምበር ይቕሬታ፣ ኣብ ዘይመደብኩም፣ ኖ፣ ኖ፣ ስእልና ቡን መፂና ኣብ ደይ ክስታይኩም፣ ኣብ ክስታይኩም ኣቲናኩም፣ ይቕሬታ። ኣይ፣ ኣላ፣ ድፈልሐት እንድያ፣ ቡን ከምፅእ ኢልካ። ሃሎ ወይማ። ሃሎ። መርሓባ ዶ? ከመይ ኣለኻ? ኣምላኽ ይመስገን። ደሓን ዶ? ኣለና፣ ደሓን ኢና። ከመይ ቀኒኻ? ሕራይ። ስምዓኒ እንዶ ማኑኤል። ሕራይ። ዝሓለፈ ግዜ ጸዊዐኩም ነይረ። እዋ። ግና ዘገርም እዩ። ማለት ሲ፣ ካባኻትኩም ዘይተጸበኽዎ ነገር እዩ ክስታይ ገይረ። ምኽንያቱስ ብዛዕባ እንታይ ኢኻ ትዛረብ ዘለኻ? ሓንቲ ሰብ መጺኣ ሲ፣ እባ፣ እቲ ዝተገብረ ናይዚ ገዛ ብምሉኡ ሲ ነጊራህና ነው። ኣንታ ዳዊቶም፣ እቲ ተረዲኤካ እንድሕር ኣለኹ ኮይኑ እንታይ ኢኻ ትብል ኣለኻ? ንሕና ተዛሪብና ዲኻ ትብል ዘለኻ? እዚ ሲ መን ተዛሪብዎ? ብጀካኻ ሲ፣ ብጀካኻትኩም ሲ መን ደኣ ተዛሪብዎ እሞ እዚ ዘረባ እዚ? ትጋገ ኣለኻ ዳዊት። ከመይ ገይረ ክጋገ? ኣነ ልዕል ኣቢለ መዓስ ኮይነ ዝዛረብ ዘለኹ? እሞ እንድሕር ንስኻ ተዛሪብካ ትብለኒ ኣለኻ ኮንካ፣ ትጋገ ኢኻ ዘለኻ። ኣነ ንስኻ ድዩ ወይ ዘሌ ድዩስ፣ ኤኒወይ፣ እቲ ዘረባስ ተሰሚዑስ ኣብ ገዛና መጺእና እብለካ ኣለኹ። ተረዲኻኒ ኣለኻ? መስማዕ ዶ ዳዊት? ማይ ጋሽ። ንሰበይትኻ ቸክ ዘይትገብር? ንሳ ከመይ ክትዛረብ ኣይትኽእልን እያ ከምኡ። ንስኻ ክትዛረብ ትኽእል ኢኻ ትብል ኣለኻ። ካባኻትኩም ሓሊፉስ እዚ ዘረባ እዚ ከውፅኦ ዝኽእል ሰብ የለን። ኤኒወይ፣ ኣነ ከም ዘይተሓጎስኩ ክገልጸልካ ኢለ እየ። ንዓኻ ኣይተሓጎስኩን በዚ ዘራርባኻ ሲ፣ ንስኻ ተዛሪብካ ክትብለኒ ሲ፣ ኣይጠባየይን እዩ፣ ኣይኣመነይን እዩ። ዘሌ ድማ ከምኡ ጽቡቅ ገይሩ ከምኡ ኣይዛረብን እዩ። ስለዚ ኣይተዛረብኩን እንድሕር ኢልካ፣ ዋላ ሓንቲ ንገብሮ ነገር የለን። ኤኒወይ፣ ካልእ መዓልቲ ክንዛረብ ኢና። ቴንክ ዩ። ኖ፣ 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 ከምዚ እዩ። ሕራይ በል፣ ደሓን፣ ደሓን እሞ። ያ፣ ካልእ መዓልቲ ክድውለልካ። ሕራይ፣ ሕራይ። ኦራይት፣ ባይ። ነቲ ኩሉ ዝተዛረብናዮ ሲ ኣልዒልዎ። ካብ መጀመርያ እኮ ኢና ንሕና ሲ ተዘራሪብና ክኸውን ነይሩ እምበር ክንጽዋዕ እኮ ኣይነበረናን፣ ኣየድልን እኮ እዩ ነይሩ። ኦይ፣ ኣነ እኮ ነማንኤል ጥራሕ እየ ዝጸዊዐዮ። ኣማን በይኑ እሞ ዝገደደ ነይሩ፣ ግን ክልቲኦም እውን ኣይጠቐሙናን። ነናቶም ወገን ሒዞም እኮ እዮም መጺኦም። እንታይ፣ ዋላ ሓንቲ መፍትሒ እኮ እዮም ክኾኑ ዘይክእሉ። ዋላ ሓንቲ ኣጋዲዶምልና እምበር መፍትሒ ከማን ኣይሃቡናን። እንታይ ፈቲሖምልና እስከ? እዚ ሽምግልና ኢልካ ክትጽውዖስ ብጣዕሚ ዘሕፍር። ኣይ፣ ወይ ሽምግልና፣ እዚ ሽምግልና ኣይኮነን። ብሰንኪ ሽምግልናስ ብዙሕ ነገር ይዓኑ ኣሎ። ሓዳር፣ ቸርች፣ ኮሚኒቲ። ንመን ኢኻ ትጽውዕ ኢና ክንፈልጥ ዘለና እምበረ፣ ሓዲኦም መፍትሒ ደምጽኡ ክህሉ ክእሉ። እዚኦም ምንም መፍትሒ የምጽኡልናን፣ ዝገደደ ኸኣ ነቲ ዘረባ ኸኣ ናብ ኩሉ ኸኣ ኣብጺሖም። ኣነ እኮ ኢልካ መጽያሲ። ሓዳር ከመይ ኣሎ ፌቡ? እግዚኣብሔር ይመስገን፣ ጽቡቕ ኣሎ ሓዳር። ከመይ ኣለኹም ንስኹም? እግዚኣብሔር ይመስገን፣ ጽቡቕ። ጽቡቕ። እሞ ሓዳርሲ ጽቡቕ ኣሎ ኢልክዮ? ዋ፣ ጽቡቕ ኣለና። ዋ፣ ንዕድ ኣይትሓባብእለይ፣ ኣነ ካልእ እየ ሰሚዐ ዘለኹ። ዋ፣ እንታይ ዲኻ ሰሚዕኪ? ንሕና ጽቡቕ ኣለና። መቸም ኣነሲ ብዛዕባ ምሕርናኽ ዶ ገለ፣ ዋ፣ ኣነ ከምኣ እየ ሰሚዐ። ከማንሲ ትራክተር ዶ ይጥዕም ዶ ገለ መለ፣ ኣብዛ ሓጻር ግዜ ዓቢ ሽግር ኮይናትኩምሲ ገለ እየ ሰሚዐ። ዋ፣ መን ኢኹም ኢሉኪ? ዋ፣ መን ከም ዝበለኒ እሞ እንታይ ክገብረልኪ ኢሉ፣ ኣነ ግን ከምኣ ሰሚዐ። ክሕግዝ ዝኽእል ይኸውን። ኣነ ከኣ ንሰሚዐ ስቕ ክብል ኣይደለኹን። እስኺ ትሕግዚ እንተኾንኪ መን ከም ዝነገረኪ ንገርኒ። እንታይ እሞ ክገብረልኪ እዩ? መን ከም ዝነገረኪ ተትነግርኒ ግን ጽቡቕ ነይሩ። እዋ፣ ስጋዕ ሽማግለ ዶ ገለ ተጸዊዖም እንዳሰማዕኩ ደኣ ኣነ እንታይ ኮይኑ ደየድሊ? ዋ፣ እሱ ኸኣ ሰሚዕኪ እምበር? ኩሉ ሰሚዐ። ኩሉ ፈሊጣቶ፣ ብጣዕሚ። እሞ ድማ ድሓርሲ ኣነስ ኣይተዛረብኩን። ንስኻ ኢኻ ኣቆጢዐን፣ ዘቆጥዓኒ እኮ ንስኻ። ኣነስ ኣይተዛረብኩን። መን ደኣ ተዛሪቡ? ሰበይትኻ ተዛሪባ ትኾን እኳ ኢሉ። እዋ፣ ኣነ ደኣ እንታይ ኢለ? ናይ ባዕለይ ጉዳይ እንታይ ኢለ ክዛረብ? ኣነ ኣይተዛረብኩን። ብጣዕሚ፣ ብጣዕሚ፣ ብጣዕሚ። ኣነ ንመን ከም ትኣምኖ ከማን ኣሸጋሪ እዩ። ምኽንያቱ ሲ ሽምግልናስ ዓቢ ግደ እዩ ዘለዎ። ሽምግልና ክዓርቀካ። ናይዚኦም ሽምግልና፣ ናይዚኦም ሽምግልና ግን ኣነ ርእየ ኣይፈልጥን እየ። በዛ ንእሽቶ እዚኣስ ኣብ ክትግምቶ ዘይትኽእል ኮይኑ። እዋ፣ ብዝኾነ ትምህርቲ ኮይኑና ኣሎ ንዓና እምበረይ፣ ከምዚኦም ዝበሉ ዓረቕትስ ምጽዋዕ ኣየድልን እዩ። ድሕሪ ሕጅስ፣ ትጽውዖ ሰብሲ ምፍላጥ እዩ። ተሰማሚዕካ ናብ ወገን ደይወስድ፣ ንኹልና ከዓ ከረዳድኣና ድኽእል። ንሕና ንባዕልና ከዓ ንመን ንጸውዕ ክንበሃል ክንክእል ኣለና እምበር። ሰብሲ ሽምግልና ወይ ሽምግልና ናይዚኦም ስርኢናዮ። ናይዚኦም ሽምግልና ዘገርም እዩ። ዘገርም። ቆንጡኒ ልብኪ እምበር መሓንጭሩ እንዶ ኢልኪ እዩ። ነኺስክዮ ዲኺ? እንታይ ኺ? ያ፣ ኖ፣ ኣማኑኤል ልክዕ ኣሎ። ሳይድ ቦታ ደይተርፍ። ኣድምቕ ኣብል ዕሪኻ እውን እንታይ ደኣ?